ፕሬዚደንት ኢሳያስ ኣፈወርቅን ፕሬዚደንት ሪፓብሊክ ግብጺ ዓብደልፈታሕ ኣልሲስን ሎሚ 9 መስከረም ኣብ ሰዓታት ድሕሪ ቀትሪ ኣብ ምምዕባል ክልተኣዊ ዝምድና ዘተኮረ ርክብ ኣካይዶም። ኣብቲ ኣብ ከተማ ካይሮ ኣብ ዝርከብ ቤተ መንግስቲ ኣልኢትሓድያ ዝተኻየደ ርክብ፣ ክልቲኦም መራሕቲ ኣብ መንጎ ኤርትራን ግብጽን ዘሎ ቁጠባዊ፣ ማሕበራዊ፣ ፖለቲካውን ዲፕሎማስያውን ምትእስሳር ናብ ዝለዓለ ደረጃ ክዓብየሉ ብዛዕባ ዝኽእል መንገድታት ብዕምቀት ዘትዮም። ፕሬዚደንት ኢሳያስን ፕሬዚደንት ኣልሲስን ብዘይካዚ ኣብ መዳይ ንግድን ወፍርን ኣብ መንጎ ክልቲአን ሃገራት ምልውዋጥ ክግበር ድሕሪ ምስምማዕ፣ ናይ ክልቲአን ሃገራት ኣበርክቶ ኣብ ኣህጉራውን ዞባውን መድረኻት ብዛዕባ ዝሰምረሉ ሓሳባት ከም እተዘራረቡ ልኡኻት ሚኒስትሪ ዜና ሓቢሮም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ፣ ከምኡ እውን ካብ ቤት ጽሕፈት ፕሬዚደንት ኣቶ ኣሚን ሓሰን፣ ብወገን ሪፓብሊክ ግብጺ ድማ ቀዳማይ ሚኒስተር ኢንጂነር ኢብራሂም ማሕለብ፣ ሚኒስተር ጉዳያት ወጻኢ ሳምሕ ሹክሪን ሚኒስተር ጉዳያት መንእሰያትን ስፖርትን ኻልድ ዓብደል ዓዚዝን ተረኺቦም ነይሮም። ፕሬዚደንት ኢሳያስ ኣፈወርቂ ፕሬዚደንት ሪፓብሊክ ግብጺ ዓብደልፈታሕ ኣልሲሲ ብዝገበረሉ ወግዓዊ ዕድመ መሰረት ትማሊ 8 መስከረም ኣብ ሰዓታት ቅድሚ ቀትሪ እዩ ናብ ግብጺ ገይሹ። ብቑዕ መንእሰይ ንምህናጽ ዝካየድ ጻዕርታት ኣብ ኩለንትናዊ ምዕባለ ሃገር ድርኺት ምፍጣር እዩ። ኣብዚ መዳይ እዚ ዝግበር ዘሎ ወፍሪ ድማ ብቐሊል ዝጥመት ኣይኮነን። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ንሓለፍቲ ሃማማተኤ ኣብ እምባትካላ ዘካየዶ ሰሚናር ድማ ብቐንዱ ኣብዚ ዘተኮረ እዩ። ብዛዕባ እዚ ንዝተዋደደ ጸብጻብ ኣርሴማ ኣስመሮም ከተቕርቦ እያ። ዘለናዮ መድረኽ መድረኽ ህንጸት ሃገር ስለ ዝኾነ፣ መንእሰያት መስርሕ ምህናጽ ሃገር ዝጠልቦ ስነ ኣእምራዊ ንቕሓትን ተቐባልነትን ከማዕብሉ ከም ዝግባእ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ገሊጹ። ኣቶ የማነ ነዚ ዝገለጸ፣ ሃገራዊ ማሕበር መንእሰያትን ተምሃሮን ኤርትራ ካብ 4 ክሳብ 7 መስከረም ኣብ እምባትካላ ኣብ ዘካየዶ ኣኼባ ኮይኑ፣ ማሕበር ኣብ ውጥናቱ ኣስፊሩ ብኣተኩሮ ክስርሓሉ ዘለዎ መርሓ ዕዮ ንምሃብ ንሓለፍቲ ሃማማተኤ ኣብ ዝሃቦ ሰሚናር እዩ። ኣቶ የማነ ኣብ መግለጺኡ፣ ንዝገጥመና ብድሆታት እናመከትና፣ ስልጡን ባህሊ፣ ገስጋሲ ቁጠባ፣ ርጉእ ፖለቲካ፣ ከምኡ እውን ምዕሩይ ዝርግሐ ዘለዎ ማሕበራዊ ለውጢ ንምምጻእ ኣብ ዝካየድ ዘሎ መስርሕ ህንጸት ሃገር፣ መንእሰያት ክጻወትዎ ብዛዕባ ዘለዎም ተራ ዝርዝራዊ መብርሂ ሂቡ። ኤርትራ ሃብታም ባህርያዊ ጸጋታት እትውንን ሃገር ምዃና ዝጠቐሰ ኣቶ የማነ፣ ናይ ህዝባ ጠለባት እተማልእ ሃገር ንምግባራ ቀዳምነት ተዋሂቡ ዝስርሓሉ ዘሎ ከም ዝኾነ ብምሕባር፣ ውጥን ስራሕ ሃማመተኤ እውን ኣብዚ መቓን እዚ ኣትዩ ክሕንጸጽ ከም ዝግባእ፣ ዝዓበየ ሚእታዊት ካብ ንጥፈታቱ ድማ ኣብ ተምሃሮ ካልኣይ ደረጃ ገይሩ ከንቅሕ፣ ክውድብን ከዕጥቕን ከም ዝግባእ ኣስሚሩሎም። ሃማመተኤ ኣብዚ ን4 መዓልታት ዘካየዶ ኣኼባ፣ ኣብ ዝሓለፈ 8 ኣዋርሕ ናይ ዘሰላሰሎም ንጥፈታት ገምጋማዊ ጸብጻብ ስራሕ ብሓለፍቲ ዞባታትን ክፍልታትን ክቐርብ እንከሎ፣ ኣብ ብልጫታቱን ድኻማቱን ዘተን ክትዕን ተኻይዶም። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዘስምዖ መዕጸዊ ቃል፣ ኣብ ዝተቓንዐ ገምጋም ስራሕ ማሕበር ሓያልን ድኹምን ጎኑ ከለሊ ክኢሉ ከም ዘሎ ብምጥቃስ፣ ኣብ ዝቕጽል ዓመተ ትምህርቲ ንጥፈታቱ ኣሐይሉ፣ ኣብ ምንቃሕ፣ ምውዳብን ምዕጣቕን መንእሰያትን ተምሃሮን ብዝሓየለ ክሰርሕ ምዃኑ ኣረጋጊጹ። ዕድል ትምህርቲ ዘይረኸቡ ዜጋታት መሃይምነት ከጥፍኡን ኪንኡ ክኸዱን ብዛዕባ ዝካየድ ዘሎ ጻዕሪ መሰረት፣ 80 ሚእታዊት ካብ ህዝብናን ከንብብን ክጽሕፍን በቒዑ ኣሎ። ብዛዕባ ገስጋስ መደብ ምጥፋእ መሃይምነት ብርሃነ ዓንደ መስቀል ዘዳለዎ ጸብጻብ ኣሎ። ኤልሳ ተስፋማርያም ከተቕርቦ እያ። ብመሰረት እቲ መሃይምነት ኣብ 2015 ናብ ዝተሓተ ደረጅኡ ንምውራድ ኣብ መላእ ሃገር ክካየድ ዝጸንሐ ሓያል ስራሕ፣ ኣብዚ እዋን እዚ ከይተማሃሩ ካብ ዝጸንሑ ዜጋታት እቶም ልዕሊ 80 ሚእታዊት ከንብቡን ክጽሕፉን ከም ዝበቕዑ፣ ኣብ ክፍሊ ትምህርቲ ንዓበይትን ሚድያን ሓላፊ ጨንፈር ምውጣንን ምምዕባልን ካሪክለም ትምህርቲ ንዓበይቲ ኣቶ ትካቦ ኣይሙት ንኤሪና ሓቢሩ። መደብ ምጥፋእ መሃይምነት ካብ እዋን ብረታዊ ቃልሲ ክስርሓሉ ከም ዝጸንሐ፣ ካብ 2000 ዓመተ ምህረት ንደሓር ድማ ምስ መሻርኽቲ ብምትሕባር ብዝለዓለ ንጥፈት ከም እተኻየደ ዝጠቐሰ ኣቶ ትካቦ፣ ኣቐድም ኣቢሉ ዝበዝሐ ቁጽሪ ተሳተፍቲ ናይቲ መደብ ኣዴታት ጥራይ ምንባረን፣ ኣብዚ እዋን እዚ ግን ብዝተፈላለየ ምኽንያት ዕድላት ትምህርቲ ዝሓለፎም ደቂ ተባዕትዮ እውን ይሳተፍዎ ከም ዘለዉ ኣረዲኡ። ምዕባይ ናይ ምጥፋእ መሃይምነት ከኣ ኣብ ዘተባብዕ ኩነታት ኣለና። ምኽንያቱ እቲ መደብ ከየቋረጸ ብቐጻሊ ክካየድ ስለ ዝጸንሐ፣ ኣብ ገለ ምምሕዳር ከባቢታት ከኣ ብኣድማዕነት ስለ ዝተሰርሓሉ፣ ብዘይ ጥርጥር መሃይምነት ከነጉድሎ ጸኒሕና ኢና። ብኽንደይ ከነጉድሎ ጸኒሕና፣ ኣብ ከመይ ደረጃ ግን ኣለና ብልክዕ ንምፍላጥ ግን መጽናዕቲ ክሓትት እዩ። ብዘይካዚ፣ 45 ሚእታዊት ደቂ ኣንስትዮ ዝርከብኦም ካብ 9 ክሳብ 14 ዓመት ዝዕድሚኦም ኣብ ሰበኽ ሳግማዊ መነባብሮ ንዝጸንሑ ልዕሊ 20,000 ዜጋታት ብዝተዋህበ ፍሉይ ቆላሕታ፣ ካብ ምጥፋእ መሃይምነት ተገላጊሎም ክሳብ ላዕለዋይ ደረጃ ዝበጽሑ ከም ዘለዉ ኣቶ ትካቦ ኣብሪሆም። በብእዋኑ መሃይምነት ዘጥፍኡ ዜጋታት ዳግመ ደግሲ ንኸየጋጥሞም ልዕሊ 80 ኮማውያን ኣብያተ ንባብ ብምቋምን መሰረታዊ ጽሑፋት ከም ዝዓጥቃ ብምግባርን ተጠቀምቲ ከም ዝኾኑ ከም እተገብረ ዝጠቐሰ ኣቶ ትካቦ፣ ዝወሃብ ትምህርቲ ብቋንቋ ኣደ ብምዃኑ ኣሳልጦ ስራሕ ከም ዘለዎ ኣረዲኡ። ነቲ ኣብ መምሃሪ ነቑጣ ዘረጋገጽናዮ ዓወት ዘሕይልን ናይ ንባብ ባህሊ ኣብቲ ሕብረተሰብ ዝኽስኩስን ከኣ እዛ መደብ እዚኣ ኣላትና። ስለዚ መደብ ምጥፋእ መሃይምነት ወዲእና ኢልና ክንወጽእ ከለና ካብቲ ዓዲ፣ እታ ዓዲ ምንጪ ሓበሬታን ትምህርትን ዝኾና ዕድል ክንከፍተላ ስለ ዘለና፣ ከም መበገሲ እዚ መምሃሪ ነቑጣ፣ እዚ ኮማዊ ቤት ንባብ ዝበሃል ኣለና። ብመሰረት መለክዒታት ትካል ትምህርቲ፣ ስነ ፍልጠትን ባህልን ውድብ ሕቡራት ሃገራት ዩኔስኮ፣ ኤርትራ ኣብ ምጥፋእ መሃይምነት ኣብነታዊ ስራሕ ካብ ዝዓየያን ጽቡቕ ካብ ዝሰጎማን ሃገራት እያ። ትምህርቲ ንኹሉ ንምብጻሕ ብዝካየድ ዘሎ መደብ፣ ክሳብ 2015 ዛጊት ዘይተበጽሐ ዘሎ ርሑቕ ቦታታት ንምብጻሕ ውጥን ወጺኡ ይስራሓሉ ከም ዘሎ ተፈሊጡ። ተራድኦ ኣልማዕቲ ኣሕምልትን ፍረታትን ንኡስ ዞባ ደቀምሓረ፣ ጠለብ ዕዳጋ እቲ ንኡስ ዞባ ንምምላእ ጻዕርታት የካይድ ከም ዘሎ ንጥፈታቱ ንምግምጋም ኣብ ዘካየዶ ኣኼባ ገሊጹ። ኣቦ ወንበር ናይ ተራድኦ ቀሺ ስብሃት ለኣብ ዘወልዲ ኣብ ዘቕረቦ ጸብጻብ፣ እቲ ማሕበር ብውህደት ኣባላቱ ኣብ ውሽጢ ሽዱሽተ ኣዋርሕ ኣስታት 21,000 ኩንታል ኣሕምልቲ ብምፍራይ ቀረብቲ ንኡስ ዞባ ኣውሒሱ ናብ ዕዳጋታት ኣስመራን ካልእን ክልእኽ ከም ዝበቕዐ ሓቢሩ። ተሳተፍቲ ብወገኖም ፍርያቶም ብዓይነትን መጠንን ክብ ንምባል ኣበርቲዖም ክሰርሑ ቅሩባት ምዃኖም ብምርግጋጽ፣ ዘለዎም ሕጽረት መድሃኒት ጸረ ባልዕ ኮሚደረ ከምኡውን ነጠብጠባዊ ኣገባብ መስኖ ክሕሰበሉ ዘኻኺሮም። ኣብ መወዳእታ ኣቦ ወንበር ማሕበር ተራድኦ ኣልማዕቲ ኣሕምልትን ፍረታትን ዞባ ደቡብ ኣቶ ነጋሲ ተስፋሚካኤል፣ ከሸግሮም ዝጸንሐ ባልዕ ኮሚደረ ኣብዚ እዋን እዚ መድሃኒቱ ኣብ ወጻኢ ከም ዘሎ ስለ ዝተረጋገጸ፣ እቲ ጸገም ፍታሕ ክርከብ ዘለዎ ጽኑዕ እምነት ገሊጹ። ተራድኦ ኣልማዕቲ ኣሕምልትን ፍረታትን ንኡስ ዞባ ደቀምሓረ 132 ደቂ ኣንስትዮ ዝርከብኦም 677 ኣባላት ኣለውዎ። ኣብ ንኡስ ዞባ ሻምብቆ ምስ ዘሎ ጥሉል ክራማት ተርእዮ ሕማም ዓሶ ንኸይክሰት ናይ ምክልኻል ወፍሪ ይካየድ ከም ዘሎ ኣብቲ ንኡስ ዞባ ክኢላ ህዝባዊ ጥዕና ኣቶ ኣስመሮም ዘርእሰናይ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ኣስመሮም፣ ሳላ ቀጻሊ ዝካየዱ ጎስጓሳትን ኣስተምህሮታትን ንቕሓት ህዝቢ ኣብ ምክልኻል እቲ ሕማም እናዓበየ ይኸይድ እኳ እንተሃለወ፣ ምስ ዘሎ ዝናብ ጣንጡ ክራብሓሉ ዝኽእላ ምቹእ ሃዋሁ ንኸይፍጠርን ለበዳ ሕማም ዓሶ ንኸይክሰትን ጣንጡ ክራብሓሉ ዝኽእላ ቦታታት ኣብ ምድፋንን ጸረ ጣንጡ መድሃኒት ኣብ መንበሪ ኣባይትን ኣብ ምንጻግን ዘተኮረ ንጥፈታት ይካየድ ከም ዘሎ ኣረዲኦም። ኣብ ዝንጸግ ጸረ ጣንጡ መድሃኒት ዝጸንሐ ዘይምዕቡል ኣመለኻኽታ ነቲ ዝካየድ ወፍሪ ብኣሉታ ክጸልዎ ከም ዝጸንሐ ብምጥቃስ ድማ፣ እቲ መድሃኒት ኣብ ሰብ ከውርዶ ዝኽእል ኣሉታዊ ሳዕቤን ስለ ዘይብሉ፣ ህዝቢ ኣብቲ ወፍሪ ንዝሳተፉ ክተሓባበር፣ ከባቢኡ ብጽሬት ክሕዝን ናምስያ ክጥቀምን ኣዘኻኺሮም። ነበርቲ ኣብ ዝሃብዎ ርእይቶ፣ ኣቐዲሙ ቀታሊ ዝነበረ ሕማም ዓሶ ክካየድ ብዝጸንሐ ጻዕሪ እናንቆልቆለ ይኸይድ ከም ዘሎ ብምምልካት፣ ብወገኖም ሕማም ዓሶ ንምቁጽጻር ዝከኣሎም ከም ዝጽዕሩ ኣረጋጊጾም። ኣብ ኤውሮጳን ካልኦት ሃገራትን ዝነብሩ ብስም ማሕበር ቅድድም ብሽክለታ ኤርትራ ዝነጥፉ ዜጋታት ንሃገራዊ ፈደረሽን ብሽክለታ ኤርትራ ናይ ናውቲ ሓገዝ ኣበርኪቶም። ኣብ ቤት ጽሕፈት ሃገራዊ ፈደረሽን ብሽክለታ ኤርትራ ኣብ ዝተገብረ ናይ ምርኽኻብ ስነ ስርዓት፣ ጸሓፊ ማሕበር ቅድድም ብሽክለታ ኤርትራ ኣብ ወጻኢ ኣቶ ቢንያም ኣስመላሽ ኣብ ዘስምዖ ቃል፣ እቲ ማሕበር ኣብ 1991 ካብ ዝምስረት ጀሚሩ ምስ ሃገራዊ ፈደረሽን ብሽክለታ ኤርትራ ብምትሕብባር ዓቕሙ ዘፍቅዶ ሓገዛት ከበርክት ከም ዝጸንሐ ጠቒሱ፣ ኣብ መጻኢ ኣብ ዝዓበየ መደባት ክሳተፍ ቅሩብነቱ ኣረጋጊጹ። ኣባል ማሕበር ኣቶ ቢንያም ምስግና ብወገኑ፣ ቅድድም ብሽክለታ ሃገርና ንዘርእዮ ዘሎ ገስጋስ ብምድናቕ፣ ማሕበሮም ንዝምዝገብ ዘሎ ገስጋስ ናብ ዝለዓለ ደረጃ ንምብጻሕ ዓቕሙ ዘፍቅዶ ከበርክት ድሉው ምዃኑ ሓቢሩ። ሓላፊ ህዝባዊ ርክባት ሃገራዊ ፈደረሽን ብሽክለታ ኤርትራ ኣቶ ግርማይ ወልደገርጊስ ብወገኑ፣ ማሕበር ቅድድም ብሽክለታ ኤርትራ ንዝወሰዶ ተበግሶ ድሕሪ ምምስጋን፣ ሃገራዊ ፈደረሽን ብሽክለታ ኤርትራ ኣብ ዝወጠኖም ዓበይቲ መደባት ኣተኲሩ ክነጥፍ ኣዘኻኺሩ። ማእከላይ ቤት ጽሕፈቱ ኣብ ኖርወይ ዝኾነ ማሕበር ቅድድም ብሽክለታ ኤርትራ ኣስታት 50 ኣባላት ኣለውዎ።